ሓንቲ ክነግረኩም ናይ ኤርትራ ትምልከት ዝፍለጥ ምስ ኩሎም ሰላም እዚኣ ከም ስራሕ ፈፃሚ እውን ወሲድና ኢና ኣብዚኣ ተመስሪቱ ፕረዚደንት ጌታቸው ርክብ ገይሩ እዩ ምስ ኤርትራ መራሕቲ ስራሕ ፈፃሚ ዝፈልጦ ማለት እዩ ኣነ ዝፈልጦ ስራሕ ፈፃሚ ዝፈልጦ ሕማቕ እዩ ማለት ይኮነን እዚ ንሰላም ኢልና ኢና ናብቶ ክስሕ ዘይ ንደልን ተዝሓለፈ ብተሓታትነት ብናይ በዓል መስርሕ ናብ ተሓታትነት ሕዚ ግን ናብ ፀገም ኣይተትውና እዚኣ ሓላፍነት ወሲድ እዩ ተራኺቡ እዩ ናብ ደገ ናብቶ መራሕቲ እዚኣ ከዓ ሪፖርት ተገይረ እያ ናብ ክቡር ጠቅላይ ሚኒስትር ኣብዪ ፋሊ ንሶም እውን ተራኸቡ ምሳኹም ዝኾነ ቅሬት ኣለዎም ኣብ ሻዕብያ ከህወሃት በዓልኩም ትራኸቡ ተባሂሉ እዩ እዚኣ ትፍለጥ እያ ኣነ ፈልጠ እያ ሞዚኣ ኮ እንታይ ጌጋ ኣላት ንባዕሉ ግን ናይቐርብን ከምኡ ገይሩ ተረኪበ ኢሉ ኮ ይዛርብ ካልኦቶ ኣለው እዩ ናበይ ተሃድም ኣነ ኮ ክዝርዝሮ ይኽእል እየ ብዙሕ ከለኒ ዝፈልጦ ማለት እዩ ኣብ ዝርክብ ግን ትክክል እዩ ጌጋ ይብሉ ፌደራል መንግስቲ እውን ዝፈልጦ ምስ ተራኸቦን ሪፖርት ገይሩ ከም ዝተራኸበ ናበይ ሂደም እዚ ንስኡ በዕሉ ኣብ ተቐድሚ ዘሎ ግና ተዘራረብና ኢ ብኣር ዚአን ዚአን እውን ኣዘራርቦም ኢሉ ሂበ ፅሒፈ ኣዘራሪቦም ካ ነገርኒ ምስኦም ኮይና ንፌደራል መንግስቲ ንቋዓ ዝበሃል የለን ከም ሓሳብ የበልና ካብ መጀመር ኣይነበረ ሰላም እናጣሒና ንደሊ በር ምስ ሓደ ኮይና ንሓደ ንወቅዕ እዚኣይ ንገብራን ኢልና ወሲድና ኢና ሰላም ግን ትግራይ የድልዮ እዩ እዩ ተገይሪ እዩ ትኽክል እዩ በዓል ከዓ እዩ ዝመርሓ ኣነን ግን ይፈልጣ ኣነና ፀሓፍ ክይዎ እንታይ እንታይ ክግበር ከም ዘሎ ማስታወሻ ማለት እዩ ኣብቲ መስሪቱ ዝተገብረ ድርብ ይነግረና ምሕሳብ የድልዮ ምጭርባር የድልዮ